ሃይ ሸዊት ይበሃል ቁመተይ 170 ኣቢሉ ይኸውን ሚዛነይ ድማ 54 ኪሎ ግራም ይኸውን ናተይ ሆብ ድማ ስፖርት ፊትነስ ፋሽን ብራንድ ክኸውን ከሎ ኣብዛ መደብ ድማ ከመይ ጌርና ብራንድ ክዳን ንኽደን ሒዘን መጽ ኣለኹ ዳንቲ ቻነል ሊቭስ ኤንድ ናይት ዋጉ ድማ ከምዚ ትሪእዎ ዘለኹም እዩ ንስኻትኩም ከ ብራንድ ዶ ትብሉ ሰለምትኩ ይባሃል
ቁመቴ ድማ 1.74 ኣቢሉ ይኸውን ሚዛነይ ከዓ 54 ኪሎግራም ይምዘን ማለት እዩ ኣብዚ ሕጂ እዋን እዚ ተማሃሪቴ ኣብ ኤምቢኦ ኒፎፊ ወይ ድማ ሌቨል 4 ናይ ቱሪስት ወይ ድማ ቢዝነስ አድሚኒስትሬሽን ማኔጅመንት አሲስታንት ንዓይ ብዙሕ ሆብሳት ኣለኒ ካብቲ ሆብሳተይ ድማ ፒያኖ ምህራም ወይ ስፖርት ምዝውታርን ኤንድ ኣብ ሞዴል ወይ ድማ ኣብ ፋሽን ሾው ስራሕ ድማ ይነጥፍ ማለት እዩ ሶ እዚ መደብና ድማ ፍልልይ ናይ ብራንድ ዘለዎን ፍልልይ ናይ ብራንድ ዘይብሉን ክዳውንቲ ኢልና ኣለና ዕላማ ድማ ከመይ ጌርና ብሑሱር ዝገዛእናዮ ክዳን ይኹን ጫማ ኣጸቢቕና ንኽደኖ ማለት እዩ መጀመርታ እዛ ትርእይዋ ዘለኹም ጅንስን ናይ ላዕልን ናይ ታሕትን ዋጋ ከምዚ ትርእይዎ ዘለኹም ኮይኑ ብከምዚ ኣገባብ ገሊፀያ ኣለኹ ሰዓት ኸይድ ድማ ኣኒ ሓንቲ ጽቡቕቲ ጫማ ጻዕዳ ሕብራ መሪፀላ ኣለኹ ተኻለይቲ ኸኣኒ ሓፃር ድረስ ኮይና ብራንድ ዘይብላ ዋጋ ድማ ከምዚ ትርእይዎ ዘለኹም እዩ ሰዓት ኸይድ ካ ሓንቲ ጽቡቕቲ ስፒል ጫማ መሪፀላ ኣለኹ ነዚኣ ድረስ ከኣኒ ኣብ ሳመር ወይ ድማ ኣብ ናይ ድራር ዕድመ ንኽደና ንኽእል ኢና ማለት እዩ ሳልሰይት ኸኣኒ ሎንግ ድረስ ኮይና ብራንድ ዘይብላ ዋጋኻ ከምዚ ትርእይዎ ዘለኹም ኮይኑ መስዓት ኸይድካ ሓንቲ ጽቡቕቲ ጫማ መሪፀላ ኣለኹ ሶ ክዳውንተይ ድማ ብሕሱር ገዜ ብከምዚ ኣገባብ ይኽደኖ ማለት እዩ ንስኹም ከኒ ብራንድ ዘለዎ ክዳውንቲ ዲኹም ትኽደኑ ወይስ ብራንድ ዘይብሉ